ሰላም ሰላም ተኸታተልቲ ማትስ ኣካዳሚ፣ ከመይ ኣለኹም? ሰላም ክትህልዉ ምንዮተይ እዩ። ሕራይ እምበኣር ሎማዓንቲ ድማኒ ሕፅር ዝበለ ኣገባብ ምርባሕ ኣብ መንጎ 10ን 19ን ዘለዉ ቁፅርታት ከመይ ጌርና ብሕፅር ዝበለ ከይተሸገርናን ቀልጢፍናን ከነርብሕ ንኽእል ዝብል ዓይነት ትምህርቲ ሒዘ መፅየ ኣለኹ። ስለ ምክትታልኩም ኣቐዲመ የመስግን። ሰላም ምክትታል። ሕራይ እምበኣር ንኣብነት በዚኣ ቁፅሪ 1 ጀሚረ ኣለኹ። ቁፅሪ 1 ንእስ ዝበለት ቁፅሪ ሒዘ መፅየ ኣለኹ። ንሳ እንታይ ትብል እያ? 19 ዝረብሖ 10 ዝብል እዩ። ሕራይ ንቕድም ናብቲ ኖርማል ምርባሕና ከርእየኩም እየ ብኸመይ ከም ነርብሕ። ነቶም ዘይንፈልጦ ኣገዳሲ ስለ ዝኾነ ከመይ ጌርና ምርባሕ ከነርብሕ ከም ንኽእል ክንመሃር ምእንቲ ናብቲያ ኖርማል ምርባሕ ከብለኩም እየ ማለት እዩ። ስለዚ ምርባሕ ኩሉ ግዜ እንታይ ኢና ንገብር? ከነርብሕ ከለና ካብ ክልተ ቁፅሪ ንላዕሊ ምስ ዝኾኑ ምርባሕና ኩሉ ግዜ ብየማን ጀሚርና ንፀጋም ኢና ነርብሕ። እንተኾነ ግን በቲ ቀዳማይ ቁፅሪ ንኣብነት ኣብዚ 19 ዝረብሖ 10 ኢለ ኣለኹ። በዚ ታሕተዋይ ጀሚረ ነዞም ላዕለዎት እየ ዘርብሕ። ከረብሕ ከለኹ ግን 0 ንቕድም ምስ 9 የራብሖ፣ እንደገና ድማ ብ0 ገይረ ንቕድም ምስ 1 የራብሕ። ልክዕ ነዚኣ ኣርቢሕና ምስ ወዳእና ድማ እንታይ ኢና ንገብር? ናብታ ካልኣይቲ ቁፅሪ ብ1 ን9 የርብሖ፣ ብ1 ድማ ን1 የርብሖ። ኣብ ፅሕፈት ግን እንተኾነ እንታይ ኢና ንገብር? ዓዲ 1 ኣርቢሕና ምስ ወዳእና ናብ ዓዲ 10 ክንሰግር ከለና እቲ ውፅኢት ዓዲ 10 ልክዕ ኣብታ ትሕቲ ዓዲ 10 ከም ንፅሕፎ ክንርዳእ ይግባእ። ንኣብነት ንብል 0 ዝረብሖ 9 ኢለ ኣለኹ። 0 ምስ ዝኾነ ቁፅሪ ተራቢሑ 0 ከም ዝህበና ቀዳምነት ክርዳእና ይግባእ፣ ክንፈልጥ ይግባእ። እንደገና 0 ዝረብሖ 1 0 ይብል። ስለዚ ብዓዲ 1 ምርባሕ ወዲአ ኣለኹ። ዓዲ 1 ንክልቲኦም ኣርቢሐ ወዲአ ኣለኹ። ስለዚ ናብ ዓዲ 10 ይሰግር። ዓዲ 10 መን እዩ? 1 ማለት እዩ። 1 ከዓ ዓዲ 10 ኣሎ። ስለዚ 1 ዝረብሖ 9 ንብል። 1 ምስ 9 ምስ ተራብሐ 9 ይህበና። 9 ሕጂ ኣበይ ክፅሕፎ የለኩም? ልክዕ ከምታ ኣቐዲመ ዝበልኩኹም ልክዕ ኣብታ ትሕቲ ዓዲ 10። ምክንያቱ ቀዳማይ 0 ዓዲ 1 ኣሎ፣ ካልኣይ 0 ድማ ንዓዲ 10 ኣሎ። ስለዚ ውፅኢት ዓዲ 10 ኣበይ ኢና ንፅሕፍ? ኣብ ትሕቲ ዓዲ 10። ስለዚ 1 ዝረብሖ 9 ክንብል ከለና 9 ኣብዚኣ ይፅሕፎ፣ ምክንያቱ ብዓዲ 10 የርብሕ ስለ ዘሎ። ካልኣይ ምርባሕና 1 ዝረብሖ 1 ንብል። እዚኣ ከዓ ልክዕ ብድሕሪኣ ንፅሕፋ ማለት እዩ። ስለዚ እንታይ ንገብር? ንድምር ማለት እዩ። ኣብዚ ክንድምር ከለና ዓዲ 1 በይኑ ስለ ዘሎ በይኑ እዩ ይድመር። ስለዚ 0 መዳምርቲ የብሉን፣ 0 ኣብዚኣ ይወረድ። እንታይ ንገብር? ዓዲ 10 ንድምር። 0 ተደመረ 9፣ 0 ተደሚሩ ምስ 9 ከዓ እንታይ ዝህበና? 9። 1 ከዓ መዳምርቲ ስለ ዘይብሉ ዓዲ 100 ኣሎ። ከምዚኣ ጌርና መልስና ንረክብ ማለት እዩ። ስለዚ ክንደይ ኣለና ውፅኢት? ናይ 19 ዝረብሖ 10፣ 190 ኣለና ውፅኢት ማለት እዩ። ናብታ ሕፅር ዝበለት ኣገባብ ኣረባብሓ ዝበልክዋ ክመፅእ እየ ማለት እዩ። ኣብዚኣ እንታይ ኢና ንገብር? ኣብዚኣ እንደገና ክፅሕፋ እታ ቁፅሪ 19 ዝረብሖ ብ10 ኢለ ኣለኹ። ኣብዛ ሕፅር ዝበለት ኣገባብ ኣረባብሓ እንታይ ኢና ክንጥቀም? በቲ ታሕተዋይ ቁፅሪ ነቶም ላዕለዋይ ቁፅሪ ኣርቢሕናን ደሚርናን ትርከብ ዓይነት ትምህርቲ እያ። ንርኣያ። እንታይ ክገብር እየ? ኣብዚኣ እንታይ ክገብር ይኽእል? 0 ዝረብሖ 9 ይብል። 0 ምስ 9 የራብሖ። ክንደይ ክመፀለይ? 0 ይመፀለይ። ብድሕሪኡ እንታይ ይገብር? 0 ከዓ ምስ ክንደይ፣ ምስ መን ይድምሮ? ምስ 19። 0 ተደምሮ 19 ከዓ ክንደይ ክበኒ? 19። ስለዚ ኮለል ከይበልኩ እንታይ ረኺበ ኣለኹ? መልሲ ረኺበ ኣለኹ ማለት እዩ። ኣብዚ ክንደይ ኮለል ኢልና ኣለና ንሪኢ ኣለና። ኣብዚ ከዓ ኮለል ከይበልና ብምርባሕን ብምድማርን ጌርና ንረክብ ኣለና ማለት እዩ። ስለዚ ኣብዚ እንታይ ንገብር ኣለና? እቲ ቀዳማይ ዓዲ 1 ክልቲኦም ነራብሖም፣ 0 ዝረብሖ 9 ኢለ ኣለኹ። ዓዲ 1 ማለት እዩ። ዓዲ 1 ጥራይ እንታይ ገይረዮም ኣለኹ? 0 ዝረብሖ 9 ኢለ 0 ኣምፅአ ኣለኹ። ድሓር ዓዲ 1፣ ታሕተዋይ ዓዲ 1 ምስቶም ላዕለዎት ድማ እንታይ ገብሮም? ምስ ክልቲኦም፣ ምስ ዓዲ 1ን ዓዲ 10ን ይድምሮ። ኣብዚ 0 ስለ ዘለኒ 19 ተደመሮ 0 ድማ 19 ሂብኒ ኣሎ። ስለዚ ውፅኢተይ እንታይ ኮይኑ ኣሎ? 190 ረኺበ ኣለኹ። ብክልቲአን ኣገባብ ብሕፅር ዝበላ ከምዚኣ ጌርና ክንረክብ ንኽእል። ናብዛ ካልኣይቲ ንስገር። ኣብዛ ካልኣይቲ ከዓ ልክዕ ከማ ክንገብር ኢና። ቀዳማይ ኣገባብ ኣረባብሓና ክንመሃር ስለ ዘለና፣ እታ ቀዳመይቲ ኖርማል ኩሉ ግዜ ነርብሓሉ ቁፅሪ ብኣ ገይረ ክምህረኩም እየ ማለት እዩ። ስለዚ 17 ዝረብሖ ብ11 ንብል። ኩሉ ግዜ ከምዛ ዝበልኩም ኣቐዲመ ትምህርቲ 11 ዝረብሖ 17 ክንብል ከለና እንታይ ኢና ንገብር? በቲ ታሕተዋይ ዓዲ 1 ጌርና ነዞም ላዕለዎት ክልቲኦም ንቕድም ነርብሕ። እንደገና ድማ በቲ ታሕተዋይ ዓዲ 10 ጌርና ንክልቲኦም ላዕለዎት ነርብሕ። ንኣብነት 1 ዝረብሖ 7 ይብል፣ 7 ኣለኒ ኣብዚ። 1 ዝረብሖ 1 ድማ 1 ኣለኒ፣ 17። ስለዚ ወዲአ ኣለኹ። ሕጂ ድማ ብዓዲ 10 ገይረ ከርቢሐ ማለት እዩ። ዓዲ 11 መን እዩ? እዚ ሓደ እዚ ማለት እዩ። ስለዚ 1 ዝረብሖ 7 ይብል፣ ብዓዲ 10 የርብሕ ስለ ዘለኹ ውፅኢት ኣበይ ክፅሕፍ? ኣብ ትሕቲ ዓዲ 10 ኣብዚ ማለት እዩ። ስለዚ ከምዚኣ ገርና ንፅሕፍ። 1 ዝረብሖ 1 እና ድማ 1 ኣለና ኣብዚ ማለት እዩ። ስለዚ እንታይ ክንገብር ኢና? ኣብዚ ክንድምር ኢና። 7 መዳምርቲ ስለ ዘይብሉ በይኑ ክወርድ እዩ። ኣብዚ 7 ኣለኒ። ኣብዚ ከዓ 1 ዝረብሖ 1 ተደመሮ 7 8 ኣለኒ። ኣብዚ 1 መዳምርቲ ስለ ዘይብሉ 1 ክወርድ እዩ ማለት እዩ። ከምዚኣ ጌርና መልስና ክንረክብ ንኽእል። ናብታ ካልኣይቲ ኣገባብ ዝበልኳ ድማ ንኺድ። እዚኣ እንታይ እያ? 17 ዝረብሖ ብ11 ኢለ ኣለኹ። ኣብዚኣ ልክዕ ከምዛ ኣብዚኣ ዝሰራሕናዮ ከምኣ ጌርና ኢና ክንሰርሕ። ንሳ ብኸመይ ክትሰሪሓ? ቀዳሞት ላዕለዋይ ዓዲ 1ን ታሕተዋይ ዓዲ 1ን እንታይ ክገብሮም ኢለ? ከራብሖም ኢለ ኣለኹ። መን መን እዮም ንሳቶም? 7 ዝረብሖ ብ1 ማለት እዩ። ኣብዚ ክንደይ ክበኒ? እዚ 7 ክበኒ እዩ። እንደገና እንታይ ዝገብር? ታሕተዋይ ዓዲ 1 ምስ ላዕለዎት ዓዲ 1ን ዓዲ 10ን ይድምሮ። ስለዚ መን ኣለን ማለት እዩ? 1 ተደመሮ 17። 1 ምስ መን ይድምሮ? ምስ 17። ስለዚ 1 ተደመሮ 17 18 ይመፀለይ ማለት እዩ። ስለዚ ከምዚኣ ጌርና ከይተሸገርና ብሕፅር ዝበለት ምርብሓና ክንረክብ ንኽእል። መልስና ርእይዎ ኩሉ ሓደ ይኸውን ኣሎ። ኣብዚ 187፣ ኣብዚ ድማ 187 ይህበኒ ማለት እዩ። ስለዚ ከምዚኣ ጌርና ምርባሕ ካልኣይቲ ኣገባብ ክንረክብ ንኽእል። እንተኾነ ኣብዚ 10ን 11ን ምስ ዝኾነ ቁፅሪ ካብ 10 ንላዕሊ ዘለዉ ቁፅርታት ክራብሑ ከለዉ፣ ኣብቲ ምርባሕ ብዙሓት ቁፅሪ ልዕሊ 10 ስለ ዘይመፁ እንታይ ኣለና ኣብዚ? ዝኾነ ሽግር የብልናን። ምክንያቱ ክንዲ ዝፅሕፍ ክንዲ እዚ ኣለኒ ክንብል ኣይንኽእልን። ኣብዚኣ ከሪአኩም እንታይ ማለት ምዃነ። ንኣብነት ንብል ኣብዚኣ 18 ዝረብሖ ብ14 ኢለ ኣለኹ። ኣብዚኣ ልክዕ እንታይ ኢና ክንገብር? እታ ቀዳመይቲ ምርባሕና ከመይ እያ ትሰርሕ? 4 ዝረብሖ ብ8 ኢና ንብል። እንታይ ንገብር ኣብዚ? 32። 32 ኩሉ ግዜ ኣብ ምርባሕ ይኹን ኣብ ምድማር ይኹን እንድሕር ደኣ ልዕሊ ዓዲ 10 ተደኣ ኮይኑ እንታይ ኢና ንገብር? እቲ ቀዳማይ ቁፅሪ ዓዲ 1 ጥራይ ኢና ንፅሕፍ። ስለዚ 4 ዝረብሖ 8 32። ኩሉ ይፅሕፈኒ እንታይ ይገብር? 2 ይፅሕፍ፣ 3 ኣለኒ ይብል። ኣብዚኣ ድማ እንታይ ክገብር እየ እንደገና? 4 ዝረብሖ 1 ይብል። 4 ምስ 1 ምስ ተራብሐ 4 ይኸውን። ክንደይ ኣለና ናይ ዓንተቦ? 3። ስለዚ 7 ማለት እዩ። 4 ተደመሮ 3 7፣ 72። ኣይወዳእናን ዘለና ምርባሕና። ዓዲ 10 ከዓ ኣለና ታሕተዋይ ማለት እዩ። 1። 1 ዝረብሖ 8 8። 1 ዝረብሖ 1 1። ኣብዚ እንታይ ንገብር ኢና? ክንድምር ኢና። 2 መዳምርቲ የብሉን፣ ዓዲ 1 ስለ ዝኾነ 2 በይኑ ይወርድ። ኣብዚ 7 ተደመሮ 8 ንብል። ኣብዚ ክንደይ ክበና እዩ? 15 ክበና እዩ። 5 ይፅሕፍ። እንታይ ክብል እየ? 1 ኣለኒ ክብል እየ። እቲ 1 ከዓ ምስ መን ክድምሮ እየ? ምስ 1። 1 ተደመሮ 1 2። ስለዚ ውፅኢትና ክንደይ ይህበና? 252 ማለት እዩ። 252። ኣብዛ ሕፅር ዝበለት ኣገባብ ኣረባብሓ ዝበልኩኹም ንኺድ። ሕራይ 18 ዝረብሖ ብ14 ኢልና ኣለና። እዚኣ ብኸመይ ክሰርሕ ኣብዚኣ ክንሪኣ ኢና። ኩሉ ግዜ ምርባሕና ኣብዚ ድማ ማለት እዩ፣ እታ ሓፃር ኣገባብ ዝብለኩም ምርባሕና 12 ካብኡ ንላዕሊ ዘለዉ ቁፅርታት ምስ ዝኾኑ እሞ ድምር ናይ ምርባሕ ውፅኢት ናይ ምርባሕና ልዕሊ 10 ምስ ዝኾኑ ክንዲ ዝፅሕፍ ክንዲ ዝለኒ ክንብል ንግደድ ማለት እዩ። ንኣብነት ኣብዚ ንርአ 18 ዝረብሖ 14 ኢለ ኣለኹ። ኣብዚ ክንደይ ክበኒ እዩ? እንታይ ክገብር? ኣርባዕተ ዝረብሖ ብሸሞንተ እየ ዝብል ንቕድም ኢለኩም እየ። ስለዚ ኣርባዕተ ዝረብሖ ሸሞንተ 32 ይብል። ክልተ ይፅሕፍ፣ ሰለስተ ኣለኒ ይብል። እዚኣ ኩሉ ግዜ ከይንርስዓ ንፅሕፋ ማለት እዩ። ሽዑ እንታይ ኢና ክንገብር ኢልና ኢና? ኣርባዕተ ምስ 18 ኢና ንድምሮ ኢና ኢልና። እንታይ ክንገብር ናብዚኣ ሕጂ? ኣርባዕተ ምስ 18 ክድምሮ እየ። ኣርባዕተ ተደመሮ 18 ድሕር ዳ ኢልና 22 ኣለና። ስለዚ መን ኣለና እንደገና ዝድመር? ሰለስተ፣ ውፅኢት ናይ ዓንተወ ማለት እዩ። ስለዚ 22 ተደመሮ ሰለስተ 25። ከምዚኣ ጌርና ድማ ብሕፅር ዝበለት ከነርብሕ ንኽእል። ውፅኢትና ረእይዎ፣ ኩሎም ሓደ ኣለዉ ማለት እዩ። እንታይ ክንርስዕ የብልናን ጥራይ ኣብዚኣ፣ እቲ ክልተ ኣለኒ ሓደ ኣለኒ ዝብል ውፅኢት ናይቶም ቀዳሞት ምርባሕ ክንርስዖ ከም ዘይብልናን፣ እቲ እንደገና ኣብቲ ስራሕና ድማ ኣርባዕተ ወይ ታሕተዋይ ቁፅሪ ምስቶም ላዕለዎት ቁፅሪ ክንድምሮ ከም ዘለና እንድሕር ተረዲእና፣ ዝኾነ ቁፅሪ ካብ 10 ክሳብ 19 ዘለዎ ቁፅርታት እንድሕር መፂኦምና ከይተሸገርና ክንሰርሕ ንኽእል ማለት እዩ። ስለዚ ኣብዚኣ ድማ ንኺድ። 18 ዝረብሖ ብ12 ንብል ኣለና። ኣብዚኣ 18 ዝረብሖ ብ12 ኢለ ኣለኹ። እንታይ ክገብር እየ ኣብዚኣ? በታ ኖርማል ክንጅምር ኢና ንቕድም፣ ምኽንያቱ ኖርማል ምርባሕ እውን ክርዳኣና ስለ ዘለዎ ክንፈልጦ ስለ ዘለና ማለት እዩ። ስለዚ ክልተ ዝረብሖ ሸሞንተ 16፣ ሽዱሽተ ይፅሕፍ ሓደ ኣለኒ ንብል ኢና። ክልተ ዝረብሖ ሓደ፣ ክልተ ምስቲ ሓደ ሰለስተ፣ 36 ናይ ዓዲ ሓደ ወዲእ ኣለኹ። ሓደ ዝረብሖ ሸሞንተ ሸሞንተ፣ ሓደ ዝረብሖ ሓደ ድማ ሓደ። ኣብዚ እንታይ ክንገብር ኢና? ክንደምር ኢና። ሽዱሽተ ኣብዚ ኣለኒ በይኑ ክወርድ እዩ። እዚኣቶም ድማ ክንድምሮም ኢና። ሰለስተ ተደመሮ ሸሞንተ 11፣ ሓደ ኣለኒ፣ ሓደ ይፅሕፍ ሓደ ኣለኒ። ሓደ ተደመሮ ሓደ ድማ ክልተ ማለት እዩ። ስለዚ ውፅኢትና ክንደይ ኣለና ኣብዚ? 216። ሕራይ ናብታ ካልኣይቲ ስራሕ ንኺድ። 18 ዝረብሖ ብ12 ንብል። ልክዕ እዚኣ እንታይ ኢና ክንገብር ኢልና ኢና? ክልተ ምስ ሸሞንተ ከራብሖ ኢና ቅድም። ክልተ ዝረብሖ ሸሞንተ 16 ይፅሕፍ ኢለ። ሽዱሽተ ይፅሕፍ ሓደ ኣለኒ። ሓደ እዚኣ ይፅሕፈ ከይርስዓ። ክልተ ተደመሮ 18 20 ኣለኒ። ተደመሮ ሓደ 21። ስለዚ ውፅኢተይ ኮለል ከይበልኩ ኣብዚ ምድማርን ምባልን ከይተሸገርኩ እንታይ ክገብር ይኽእል? ውፅኢት ክንረክብ ንኽእል ማለት እዩ። ስለዚ ከምዚኣ ጌርና ውፅኢትና ንረክብ። ንኣብነት ሳልሰይቲ ንወስኽ፣ ዕብይ ዝበለት ቁፅሪ ንኣብነት ኣብዚ 19 ዝረብሖ ብ18 ምስ ዝኸውን ልክዕ ከምኡ ማለት እዩ። ዋላ ሓደ ለውጢ የብሉን ንሱ ማለት እዩ። 19 ዝረብሖ 18 ማለት ሸሞንተ ዝረብሖ ትሽዓተ ክንብል ኢና ንቕድም። ኣብዚ እንታይ ክበና እዩ? 72፣ ክልተ ይፅሕፍ ሓደ ኣለኒ ክንብል ኢና፣ ሸውዓተ ኣለኒ ክንብል ኢና። ሸሞንተ ዝረብሖ ሓደ ሸሞንተ ተደመሮ ሸውዓተ ናይ ዓንተወ መልስና 15። ስለዚ 152 ኣብዚኣ ኣላትኒ፣ ኣብዚኣ ገረ ይፅሕፋ። ውፅኢት ናይዚኣቶም ድማ ልክዕ ኣብ ዓዲ 10 ክፅሓፍ ስለ ዘለዎ ሓደ ዝረብሖ ትሽዓተ ትሽዓተ ኣብ ትሕቲ ዓዲ 10 ክፅሕፈ፣ ሓደ ዝረብሖ ሓደ ሓደ ኣለኒ ማለት እዩ። እዚኣ ገርና ድማ ንድምሮም ሕጂ። ክልተ በይኑ ስለ ዝኾነ ክልተ እዚኣ ይወርድ። ሓሙሽተ ተደመሮ ትሽዓተ 14፣ ኣርባዕተ ይፅሕፍ ሓደ ኣለኒ። ሓደ ተደመሮ ሓደ ክልተ ተደመሮ ሓደ ሰለስተ። ስለዚ ኣብዚ ውፅኢት ክንደይ ኣለና? 342 ኣለና ማለት እዩ። ናብታ ሕፅር ዝበለት ኣገባብ ዝበልናዮ ንኺድ። 119 ዝረብሖ ብ18 ኣለና ኣብዚ። ኣብዚኣ እንታይ ኢና ንገብር ኢልና ኢና? ሸሞንተ ዝረብሖ ትሽዓተ ኢልና 72 ኣለኒ። ኣብዚ ኩሉ ኣይፅሕፎን እየ። እንታይ ይገብር? ክልተ ይፅሕፍ ሸውዓተ ኣለኒ ኢና ንብል ኢልና ኢና። ስለዚ ሕጂ እንደገና እንታይ ክገብሮ እየ? ታሕተዋይ ቁፅሪ ሸሞንተ ምስ 19 ክድምሮ እየ። 19 ተደመሮ ሸሞንተ ክንደይ ይኸውን? 27 ተደመሮ ሸውዓተ ምስ 72 ኣለኒ፣ ክልተ ይፅሕፍ ኢለ ኣለኹ፣ ሸውዓተ ኣለኒ ኢለ ነይረ። ስለዚ እንታይ ክንገብር ኢና ሕጂ? እዚ ሸሞንተ ምስ 19 27 እዩ። ተደመሮ ሸውዓተ ድማ 34 እዩ። ስለዚ ከምዚኣ ጌርና ብሕፅር ዝበለ ምርባሕ ከነርብሕ ንኽእል። ክልቲአን ኣገባብ ኣብ ሓንቲ ገይረ ኣምፂአን ኣለኹ። ተረዲእናኹም ክኾና ተስፋ ይገብር። ስለ ምክትታልኩም ኣዝየ የመስግን። ናይ መጻኢ ተኸታተልተይ ንክትኮኑ ድማ ብክብሪ ዕድመኩም። ብዝተረፈ ሰላም ወሰናይ፣ ብሩኽ ምሸት፣ ሰሰናይ። ቻው።